ሓወይ እንድኻ ኣሕዋት ኢና እኮ፣ ኣሕዋት ኢና ኩለና ኢሉ። ስለዚ ንምንነቱ እውን ዝቕበል ሰብ ነይሩ ማለት እዩ። ኤርትራውያን ተጋሩ ኮይንና ኣይንፈልጥን ኢና። ሰተይቲ ጽራይ ተባሂሎም ካብ ዝጽውዑ ማሕበረሰብ ኢና። ዘሕፍር የብሉ፣ ዘጓሳቑል የብሉ። ከተዛርቦ ትኽእል ምስ ኤርትራዊ ተሰሪሑ። ዓወጽወጽ ዘብሎ ንምንታይ? ኣምሓርኛ ክኸውን ከሎ እዩ ከማን ከሰክፍ ዝግብኦ ባይዘወይ። ስለዚስ እንታይ ኮንኪ ኢኺ እዛ ኣርት ደኣ እሞ ኣድማሳዊ እንዲ ኣይትኾንን ዶ ትግራዋይ ሓውኺ በዓል ቋንቋኺሲ? ትግራዋይ ዝጸልእ ህዝቢ እኳ የለን። ረሳዕቲ ሙዚቃ ኢና ንሰምዕ ዘለና፣ ግጥሚ መን ሰሚዕዎ እዩ? ብጣዕሚ ዘሕዝን ነገር እዩ። በቃ ውድቀትና ዘርኢ እዩ። ኣመሻሽጣኻ ዝገበርካያ ይምሸጡ። ሓደ እንዲኽን እንታይ ኢኽን ኮይንክን? ኣብ ዘመነ ህወሓት እዩ ረኺብዎ ተኢሉኒ፣ እወ ረኺበዮ እየ። ኣብ ስርቂ ዝተዋፈረ መሓውር እዩ ክነግረኩም። እዛ ወግዒ እዚኣስ ሓቂ ዶ ሓሶት? እንታይ እዩ ጸገም ኣብዚ ዘሎ? ንሕና ክልቴና ሲ ብረብሓ ዘይንቕበሎ እዚ ጉዳይ እዚ። ወይ ኣምጽዎ ኣብዚ ገዛ። ክሕመኒ ግድን ክሕመኒ ንዓይ። ኣብ ዘሎ መዓት እዩ ዘለክን ኣብዚ ብፍላይ ኣወዳትኩም ኣዋልድን ተጠንቀቁ ማለት። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። እንሆን ሎሚ እውን ከምቲ ልሙድ ብሓድሽ ቪድዮ ቢልና ኢና ተራኺብና ዘለና። እሺ። ኣብዚ ዘሎ ሃፍታም ንስኻሲ፣ እዚ ኩሉ ሃፍትስ ካብ ምንታይ ኣምጻኻዮ? ስልጣን ተጠቒምካ ወይ ገንዘብካ ተጠቒምካ ዲኻ ሃፍቲምካ? ንሰበ ስልጣናት ትዕምጽ ዲኻ ትጉዕጽጽ ዲኻ ዝብል መዓት ዕላላትን ወግዕታትን ዘለዎ ቪድዮ መጺእና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ እውን ምሳኹም ክንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉና። ሽረ ፈለው ስለ ትብሉን ናብ ካልኦት ሰባት ስለ ተባጽሑን ኣዝየ ኣዝየ ዘመስግን። በዛ ዘረባ እዚኣሲ ሃገር ይመርሕ እዝጊኦ መለስ ዜናዊ ንዓኻ ሓሲብካ ሞይቱ። መለስ ናይ ኣፍሪቃ ዊዝ ቢኒ ቦይ እዩ ዝጸሓፈለይ ማለት እዩ። ዘረባ ዘይክእል ኢሳያስ ኣታ መለስ ይብል ኢሉ። ንሳ ብጣዕሚ ብጣዕሚ እያ ኣስሒቓትኒ ባይዘወይ ማለት እዩ። ስለ ብፍሉይ መልክዑ እየ ስሒቐላ። ሶ ኣሜዚንግ እዩ ነይሩ። ዋት ኣባውት ሊድያ? ናይ ሞት ፍርዲ ይግብኦ። ቀታሊ ሊድያ እውን ብተመሳሳሊ ናይ ሞት ፍርድስ ይግብኦ እዩ እዮም ዝብልና እዩ። ሶ ያ መሰረት ጆን መለስ ስለ ዝሞተ እዩ እኮ ዝሕሱ ዘሎ። እዚ ፈሽኳል፣ እዛ ፈሽኳል ትብል ሓዳሽ ለምቅነ ሰሚዕና ኣለና። እዚ ፈሽኳል፣ ሓደ ፈሽኳል ኣረጊት ከልቢ። ሶ ዶንት ትረስት ይብለና ኣሎ። እዚ ከዓ ላይክ ላይክ። እሺ። ብስራት ሃብተ ስላሴ፣ ኣነ ነዊሕ እየ ድከታተለካ፣ ለባም ኢኻ፣ ስለ ደይትጻረፍ እየ ድፈትወካ። ኣምላኽ ዕድመን ጥዕናን ይሃብካ። ኣጆኻ ኸኣ ክትዕወት ኢኻ። ኣብ ስራሕኻ ዓወት ይምነየልካ። ብስራት ሓወይ፣ ብስራትካ ይጥዓም። ከምዚ ዝኣመሰለ ብስራት ብስሩ እውን እኮ ሹም ይመርሖ ንግብሪ፣ ስም ይመርሖ ለግብር ኢሎም እኮ እዮም ኣውፂኦምልካ ማለት እዩ። ብስራት ኢሎም ኸዓ ከም ሽምካ ኣብሳሪ ኢኻ ንስኻ፣ ጥዑም ኢኻ ትዛረብ፣ ደስ ክብል ትርኢቶኻ ንባዕሉ ማለት እዩ። ናብ ናይ ሎማዓንቲ ቪድዮ ክንከይድ ኢና። ናይቲ ስርዓት ተጠቃሚ እየ። ኦፍ ኮርስ ይኣምነሉ እየ። ንምንታይ ኣብ ዘመን ህወሓት እየ ኣምፅኤ። ቅድሚኡ ብደርጊ ሃፍቲ ነበረ ወይ ህዚ የለን። እቲ ስርዓት ሰላምን ፀጥታን ስለ ለረጋገ ተንቀሳቒሰ ኣብ ሙሉእ ኢትዮጵያ ኣብ ማንም ዓዲ ክሰርሕ ስለ ዝገበረኒ፣ ትኽክል ብቲ ስርዓት ይረኽበ እየ ክብል። ሓደ መንግስቲ ሕጊ ስርዓት ኢለ ምድልካ እምበር ሃፍቲ ኣይበካን። ሃፍቲ ምፍጣር ናይ ባዕልኻ እዩ። ስለዚ ኣብ ዘመነ ህወሓት ይረኺብዎ ተኢሉኒ፣ እወ ረኺበዮ እየ ክብሎ። ነዚ ሰብኣይ ዝሓተትዎ ሕቶ፣ ሃፍትኻሲ ካብ ምንታይ ዝመንጨወ እዩ ወይ ካበይ ዝመጸ እዩ? ማለት ሃፍታም ክትከውን ከለኻ ትኽክለኛ ጻዕርኻ ተደሚርዎ፣ ኢንቨስት ጌርካ፣ ሪተርን ኦን ኢንቨስትመንት ሃልይካ፣ ማለት ተመላሳይ ኣታዊ ኣለካ፣ ንኻልኦት ሰባት ናይ ስራሕ ዕድል ፈጢርካ፣ ኣስሪሕኻዮም፣ ሰሪሖም፣ ንስኻ ሃፍቲምካ፣ ንሶም እውን ሃፍቲሞም። ስለዚ ክልተኣዊ ዕብየት ተታሒዝካ ብምዕባይ ወይ ከኣ እቲ ሓደ ነቲ ሓደ ብምድጋፍ ዝመጸ ሃፍቲ ድዩስ ወይስ ሰሪቕካ ዘኻዕበትካዮ፣ ንሓደ በዓል ስልጣን ግበረለይ ክገብረልካ፣ ሕኸኸለይ ክሓከልካ ዝበሃል፣ ኣብ ጅቡኡ ስለ ዝሸጎጥካዮ ብእግሪ ዘይኮንካስ ብኢድካ እንዳኸድካ ዲኻ ኣጥሪኻዮ እዩ እቲ ሕቶ። ንሱ ኸኣ ዝምልሶ ዘሎ ትኽክለኛ መልሲ እዩ ዝመለሶ ማለት እዩ። ሓደ ሰብ እንድሕር ደኣ ስርዓት ኣሎ፣ ሰላም ኣሎ ኮይኑ ሃፍቲ ከጥሪ ይኽእል እዩ። ስለዚ ኣነ ሃፍቲ ዝሃበኒ ሰብ የለን፣ ተመቻችለይ ሃፍቲመ ይብለና ኣሎ። መቸስ ምስ ሃፍታም ክትማጎት እንተኾይንካ ሃፍታም ክትኮን ኣለካ። ሓቀይ እንዴ? ከመይ ጌርኩም ተጠያቐ ንባዕሉ ድፍረቱ። እስኪ ዘርእየ ዝኾነት ማይክሮፎን እንዳ ግዛለይ እስኪ ትብል ከኣ። ኣይ ብዝኾነ ኣነ ዘርኡ ገብረ ሊባኖስ ሓቂ ንምዝራብ ደስ ካብ ዝብሉኒ ሰባት እዩ። ካሊእ ንግደፎ እሞ ሓደ ሃፍታም ኮይኑ ምስ ማሕበረሰቡ እታ ዘላቶ ነገር እንዳሃበ ወይ እንዳመጽወተ፣ ምስኣቶም እንዳሰሓቐ፣ እንዳሳዕስዐ፣ እንተይተዓበየ፣ እንተይኮረዐ፣ ዝኾነ ስራሕ እንተሰሪሑሲ ካብዚ ንላዕሊ ሃፍታም ኣሎ ድዩ? ሃፍቲ ዝበሃልን በዓል ጸጋ ዝበሃልን ባ ፈሊና ንፍለጥ። ሃፍቲ ማለት ናይ ገንዘብ እዩ። ወይ ንሕና ብልሙድ ኣጸዋውዓ ስለ ንጽውዕ ንሰባት፣ እዚ እኮ በዓል ሃፍቲ እዩ ንብል ኢና እምበር ማለት እዩ። እዚ በዓል ጸጋ እዩ፣ በዓል ሃፍቲ ኣይኮነን። ዝተጸገመ ዝጥይቕ፣ ሃፍቱ ዘካፍል፣ ተኻፊሉ ዝበልዕ ገለ ተኾይኑ፣ ንሕና ንምንታይ ንምንቀዮ? ሰናይ መንገዲ ይግበረልካ፣ የጣጥሓልካ። ምልእቲ ትግራይ ናትካ እያ፣ ንበር ንጉስ። ወይለከ መጺእና። እንታይ ግበር ኢኻ ትብለና እሞ ጌታቸው? መንግስቲ ለይትመልስ፣ ኣብዚ መጺኻ ወረ ብቻ መሓረና በቃ ይብልዎ ኣለዉ። እስኪ። ቁም ነገር ሰሪሖም ዘይፈልጡ ጥራሕ ኣይመስለኩም። ኣብ ስርቂ ዝተዋፈረ መሓውር ክነግረኩም። ፖለቲካ ምዃኑ ተሪፉ እዩ ሕዚ። ኣነ ሰሙን ወርሒ ይጽናሕ ብዘየገድስ ናይ ትግራይ ፖለቲካ ዘይዓረየሉ ምኽንያት ሕዚ እዚ ጉጅለ እዚ ናይ ፖለቲካ ስልጣን ክቆጻጸር ዝደልየሉ ምኽንያት ናይ ክራይም ኔትወርክ ዝመርሕ ስለ ዝኾነ እዩ። ናይ ገበን ኔትወርክ እዩ ዝመርሕ። እዛ ወግዒ እዚኣስ ሓቂ ዶ ሓሶት? ማለት መብዛሕትኹም ሰባት ዓይንኹም ተደፊና እንድሕር ኣቢኹማ እምበር ክፋላስ ሓቂ እያ። ደሓን፣ እታ ሓንቲ ክፋላ ዝዛረበላ ዘሎ ተናዲዱ ዓወፅወፅ ዘብሎ ዘሎ፣ ምናልባት ብስልጣን መፂኦሞ ወይ ከዓ ነንባዕላቶም ዘይተስማዕምዑ ስለ ዝኾኑ እዩ ከምኡ ዝገብር ዘሎ ኢልና ንሕሰብ። ደሓን እዚኣ ማለት፣ እንታይ እሞ ክብለኩም እየ ኣነ፣ ማለት በቲ ዝተረደእትንሲ በቃ ከኺድዎ ይከኣሉን ኢልና ንሕሰቦ በቲ ሓደ ወገን ማለት እዩ። በታ ካልኣይቲ ወገና ግን እንታይ ዝብል ርድኢት እዩ ዘለኒ፣ ብዙሓት እቶም ዝብሎም ዘሎ ጸለመ ድዮም ሓቂ እኳ ክጻረዩ ግቡእ እንተኾኑ፣ ብዙሓት ግን ኣብ ጉዳይ ትግራይ ዒምዒምታ ነይሩ ቀደም፣ ግመ ዝመስል ሓሶት ነይሩ ቀደም። ሕጂ ግን እቲ ግመ እውን፣ እቲ ሓሶት እውን፣ እቲ ዒምዒምታ እውን ኩሉ እግሪ እንዳሰደደ፣ ጨንፈር እንዳውፅአ፣ ሓሶት ምስ ኣቕርንቱ ጠጠው እንዳበለ ኣብ ቅድሚ ዓይንና ንሪኦ ስለ ዘለና፣ ዝውለድ ዘሎ ኩሉ ነገር ንፈልጥ ምሽ ኣለና። ሶ እንታይ እዩ እቲ ጸገም እንድሕር ደኣ ኢልኩም፣ ኣሎ ናይ ሕመቕ ኔትወርክ፣ ናይ ስርቂ፣ ናይ ዓመፅ፣ ናይ ሙስና፣ ናይ ምጭብርባር። ትግራይ ከምዚ ተዘይትኸውን ነይራ እሞ ማዕቢላ ምሃለወት ነይራ ማለት እዩ። ንኸይትምዕብል ካብ ዝገበርዎ ሓደ ዓበይቲ ዕንቅፋታት ግዕዝይና ይበሃል፣ ወይ ከዓ ሙስና፣ ወይ ከዓ ጉቦ፣ ወይ ከዓ መማለዳይነት ዝበሃል፣ ግበረለይ ይገብረልካ ብዝብል እያ ተጠላሊፋ ትነብር። ውቅያኖስ ጉዕሽ ኩሉ ኣፍሪሱ ዝኸደ ሰብ እዩ ይበሃል ኣሎ። ብፍላይ ናይ ጽልኢ ግድግዳ ድዋዕዋዕ ዘበሎ ሰብ እዩ ይብሉ ኣለዉ። ሓቂ እንድዩ። ስለ ዝበደሉና፣ ማለት፣ በቲ ናይቲ ስርዓት ሕመቕ ስለ ዝተበደልናስ ኣይክሕድን እየ ኣነ፣ ቀደም እውን ይብሎ እየ። ብጣዕሚ እየ ዝፈትዎ። መብዛሕትኡ ኣብርሃም ንህዝቢ ይጥብር እዩ፣ ንህይወት ይገልጾ እዩ። ከመይ ኢልካ ዘይፈትዎ? ኣብቲ ሽም ትግራዋይ ኣብ ዝጽየፈሉ እዋን፣ ብሕልመይ ርእየኪ ሎሚ ለይቲ ተጸጊዕካ ኣብ ኣኽሱም ሓወልቲ ኢሉ ናይ ታሪኻዊ ቦታ ኣኽሱም ሓወልቲ ዘልዐለ እኮ እዩ። ተፈጢሩ ማለት። ህይወት ቀዲምዎ እምበር ኣነ እፈልጥ እየ። ካብኡስ ሓወይ እንድኻ ኣሕዋት ኢና እኮ፣ ኣሕዋት ኢና ኩለና ኢሉ። ስለዚ ንመንነቱ እውን ዝቕበል ሰብ ነይሩ ማለት እዩ። ኦብቪየስሊ፣ ኣብርሃም ኣፈወርቅስ ማንነቱ ኣይቕበልን ኢሎም ዝኣምኑ ሰባት እንተሊኦም፣ ኣይፋልክን ሓላለይ ዝብል ሙዚቃ ምስማዕ እዩ ዝጽበዮ። ማለት ቋንቋ ትግርኛስ ከመይ ገይሩ ከም ዝሰርሖ ንኣብነት። ችካ ምርኣይ እኮ እዩ፣ በቃ ቀሊል እኮ እዩ። ኣለኩም ኣብ ኤሪ ሊንክ ማለት እዩ። ስኢሎም ስታር ዝኾኑ ድምፃውያን በርናባስ ምሽ የሰልጥኖም ኣሎ። ኣብኡማ ግራም ግራም ዝኾነ ፍሉያት ከዋኽብቲ ኣለዉ ዝደርፍዎ ነቲ ደርፍታት እዚ። ሕጂ ስምዕ እንድየ ዝሓድሮም ኩሉ ግዜ፣ ኣነ ይሰምዖም እየ ብዙሕ ግዜ ማለት እዩ። ደስ ስለ ዝብሉኒ እቶም ቆልዑ። ስምዕዎም እሞ ቋንቋ ትግርኛ ከመይ ገይሮም ይገልጽዎ ከም ዝነበሩ፣ በዓል ኣብርሃም ኣፈወርቂ፣ በዓል ወዲ ትካቦ ከመይ ገይሮም እዮም ዝገልጽዎ ነይሮም ነቲ ደርፍታት ትግርኛ? እንታይ እንታይ ከ እዮም ወሲኾምሉ? ኣየናይ ቅመም፣ ኣየናይ ጽባቐ እዩ ነቲ ሙዚቃ ጸቢቕዎ? ሎሚ ንምንታይ ከምዚ ዓይነት ደርፊ ዘይድረፍ ዘሎ ገለ ክምለሰልና እዩ ማለት እዩ። ኣነ ይፈልጦ እየ እቲ ማንነተይ። ግደፎ ደሓን። ኣይሓፍረሉ፣ ኣይሰከፈሉ። መይቢ ኣንታ ትዛረብ ዘለኻ ከምዚ ዓይነት ዘረባታት እንዳምጻኻ ትሓፍረሉ ተኾይንካ፣ ንዓኻ ዝጥብር ቃላት ክሳብ ንዳሉ ትጽበ። ባህሊ ወለድና ንዝሓፍር ሰብ፣ ብመንነቱ ንዝሓፍር ዝኸውን ክዳን የብሎምን። ስለዚ ዕራቖትካ ወጺኻ ወይ ከዓ ጥራሕኻ ወጺኻ ክሳብ ትዓብድ እዮም ዝለቁኻ ማለት እዩ። ባህልኻ ኣይትጽላእ፣ ባህልኻ ትፈቱ ኣለካ። ከም በዓል ውፉይ ማለት እዩ። ሸናዕ እንደበል እምብልታ ጌርካ እታ ኮይንካ ጎተናኻ ደይ ትገብር እንታይ ጸገም ኣለዎ ድዩ? ጻዕዳ ነጸላኻ ግጥም ኣቢልካ ተተኸደንካዮሲ የምሕረልካ እምበሪ። ናይ ንጽህና፣ ውሽጣውን ደጋውን ንጽህና፣ መንፈሳውን ስጋውን ጽሬት ይሕብር ጻዕዳ ክዳን እምበር እንታይ ሽግር ኣለዎ? ብዓለም ደረጃ ጻዕዳ ከለር ትርጉም እንታይ ጠገም ኣለዎ ድዩ? ንሕና እኮ ተኸደንቲ ጻዕዳ፣ በላዕቲ ጮማ፣ ሰተይቲ ጽራይ ተባሂሎም ካብ ዝጽውዑ ማሕበረሰብ ኢና። ዘሕፍር የብሉ፣ ዘጓሳቑል የብሉ። ኣይትፍራሕ። ቋንቋና ትግርኛ ስለ ዝኾነ፣ ሓደ ባህሊ ስለ ዘለና ምስ ተጋሩ፣ ሓደ ቋንቋ፣ ሓደ ባህሊ፣ ሓደ ልምድታትን መነባብሮን፣ ሓደ ዓይነት ሃይማኖታትን ስለ ዘለና፣ ኤርትራውያን ተጋሩ ኮይንና ኣይንፈልጥን ኢና። ዋላ 1000 ግዜ ተዛራባይ ትግርኛ ይኹን፣ ሓወይ ኢኻ ይበለካ ንዓኻ፣ ብቋንቋይ፣ ብባህለይ፣ ብልምድታተይ፣ ብሃይማኖተይ፣ ብሕብርኻ እውን ንዓይ ምሰል፣ ኣነ ኤርትራዊ እየ፣ ንስኻ ኸኣ ትግራዋይ ኢኻ። ሓወይ፣ እቲ ዝገለጽካዮ ነገር ብልምድታቱ፣ ብቋንቁኡ፣ ብባህሉ፣ ብያታታቱ፣ ብትራዲሽኑ፣ ብካልቸሩ፣ ብእምነቱ ኢልካ እንድሕር ደኣ ጠርኒፍካዮ እኮ፣ ሓደ እዚ ጠቕላላ ኣጸዋውዓ እንታይ ተባሂሉ ድዩ ዝጽዋዕ መሲልካ? ዋ፣ እንታይ ኮይኑ እዩ ዝኣብየካ ዘሎ እምበር፣ ንምንታይ ኢኻ ከምዚ ትገብር ዘለኻ? እዚ ማለት እኮ ትርጉሙ ወዲ ባህሊ እዩ፣ ማዕረ ኣይደንቲቲ የለና ማለት እዩ። ኤርትራዊ ክትኮን ከለኻ ንስኻ ናሽናል ኣይደንቲቲ ወይ ድማ ብሄራዊ መንነት ተዋሂቡካ። ኣነ ኸኣ ኢትዮጵያዊ ክኾን ከለኹ ኢትዮጵያዊ ኣይደንቲቲ ወይ ከኣ ኢትዮጵያዊ መንነት ተዋሂቡኒ። እዚ ማለት ንኹላህና ኣብ ኢትዮጵያ ንርከብ ብሄር ብሄረሰባትን ህዝብታትን፣ ንዓኻትኩም ትርከቡ ትሽዓተ ብሄራትን ህዝብታትን ከም ኣብ ሓደ ዓዲ ክትጽውዑ፣ ነቲ ዓዲ ኮንትሪቢዩት ብዝገበርኩሞ መሰረት እቲ ዓዲ ክትህነጽ እንተላ ወይ ከኣ ክትጣየሽ እንተላ ብዝነበረኩም ኣስተዋጽኦ ንጥፈታት ኩሉ ኮሚለቲቭሊ ማለት እዩ። ኣነ ንዓኻ ኣኽቢረ፣ ንስኻ ኸኣ ንዓይ ኣኽቢርካኒ ክንነብር ኢና ወይ ከኣ ክትነብር ኢኻ ተባሂሉ ዝተዋህበ ማንነት እዩ። ናሽናል ኣይደንቲቲ ይበሃል። ኣይርደእካን ድዩ ዘሎ? ከረድእካ እንዶሞ ወይ ስማዕ ወይ ተዛረብ። ክትዛረብ ከለኻ ወይ ቁም ነገር ዘለዎ ዘረባ ተዛረብ ወይ ኣንብብ። መሓረና ኣይተትክኸና ኣብዚ እንዳመጻኻ ንስኻ እውን። እስኪ ንስኻ እንታይ ክትብል ኢኻ ሎማዓንቲ? ሲ ብኤርትራዊ ድዕቀን ገጣምን ዘያምን ድሕር ተኾይኑስ ሚልዮን ዋላ ናይ ጎረቤታችን ድሕር ተሰሪሑ እቲ ሓንቲ ከተዛርቦ ትኽእል ምስ ኤርትራዊ ተሰሪሑ መዕረይ በቃ መዛረቢ ረዝመ እያ በቃ ከምዚኣ ረዝመ መዛረቢ ማለት እዩ። ረዘመ ረዘመ መዛረቢ እያ በቃ ምስ ኤርትራዊ እንተሰሪሑ፣ ምስ ኤርትራዊ እንተሰሪሑ ሲ ቋንቋ ትግርኛ ኣይክእሉን እዮም ተጋሩ። ንቋንቋ ትግርኛስ ኣይክእልዎን እዮም፣ ገጢሞምስ ኣይክእሉልን እዮም ኢሉ ይዛረበና። ማለት ንሕና እንኮለ ብግእዙ እንኮለ ብትግርኝኡ ሲ ተላይ ትግርኛን ግእዝን ኣወሃሂድናስ ክንቅነየሉ ንኽእል ኢና። ኣይትፈልጥ እንዲኻ? ዓይደር ከም ሰዶም፣ ዓይደር ከም ገሞራ፣ ናይ ነበልባል ባርዕ ካበይ ተማሂራ ዝብል ግጥሚ ኣብ ቋንቋ ትግርኛ ዝተገጠመ ግጥሚ። እሌኒ ንግስቲ ዓጋመተይቲ ኣውፂኣቶ ንመስቀል ኩዕንቲ ዝበሃል ካብ ምንታይ ከም ዝመፀ ትፈልጦ እንዲኻ? እዚ እውን ካብ ትግርኛ ዝተገጠመ ክልተ ማይ ቤት ጉባኤ ቃና ዝበሃል ግጥሚ እዩ። ሰብ ቅኔ ደኣ መን ድዮም? ሰብ ቅኔ እኮ ኪድ መፂኻ ንትግራይ እንደርታ ደይብ እሞ ጨለቆት ስላሴ ኣበይ እዩ ዝርከብ ኢልካ ኣልሽ። ስምዕን ወርቅን እንታይ ማለት ምዃኑ ክነግሩኻ እዮም። ሰብ ዜማ ኸበይ እዮም? ኪድ ዓዲ ትውልዲ መደባይ ወይ ከዓ ማይ ኪራሕ እንድሕር ደኣ ኬድካ ያሬድ ኣብዚኣ ተወሊዱ። ያሬድ ማለት ኣብ ሰማይ ዝሰምዖ ዜማ ናብ መሬት ኣምፂኡ 10 ኖታታት ዜማ ዝመሃዘ ክብሉኻ እዮም። ካብኡ ድሓር ንስኻ ተጋሩ ግጥሚ ኣይክእሉን እዮም፣ ዜማ ኣይክእሉን እዮም ክትብል እንዲኻ፣ ግን እቲ መልሲ ክምለሰልካ ይኸውን እዩ እኮ። ንስኻ ተመሊስልካ እኮ እዩ። ትፈልጥ ኢኻ እኮ። እምበር ኩሉ ንምርኣይ ምቕናይ ኢልና ገጢምና ክሳብ ሎሚ መቐኒናካ ኣለና። ምቕናይ ምቕናይ ዶ ትለይ ነበርካን? ቀኒኻ ደኒኻን ክትቅኒ እየ ዝምነየልካ። እንታይ ጌርካን? ኣይ፣ ንስኻትኩም እኮ በቃ ቀልድ እኮ እዩ። ቀልድ፣ ማዕበል ይቐልድ። ካብ ፖለቲካ ወፃኢ you have every right ምስ ዝኾነ ሰብ ክትሰርሕ። መን ክኽልክለካ? ምናልባት ከማን ካብኡ ናብኡስ ኣምሓርኛ ክኸውን ከሎ እዩ ከማን ከሰክፍ ዝግብኦ ባይ ዘ ወይ ካብ ኣብ ትግርኛ ክኸውን ከሎ። ምኽንያቱ ኣምሓርኛ ኣብ ኤርትራ ኣምሓርኛ ዝዛረብ ዝኾነ ብሄር ይኹን ገለ የብልና። ሶ ሕጂ ኣምሓርኛ ክኸውን ከሎ እቲ ናይ ኣምሓርኛ ኣተሓስባስ እቲ ቋንቋ for the future ባህላዊ ወራር እውን ክኸውን ስለ ዝኽእል፣ ስለዚ ኣምሓርኛ ተኾይኑ ከማን ምስ ኣምሓሩ ክሰርሑ፣ ምስ ኣምሓሩ ኣምሓርኛ ክደርፋ ገለ ተጀሚረን ስነ ጥበባውያን ገለ፣ well then እስኻ you should ኖ፣ ባህላዊ ወራር እኮ ኣይኮነን እዚ። ባህላዊ ወራር ድዩ መሲልካ? ኣይ፣ እንታይ ኮይንና ዘይወረርና እዩ ማለት፣ ንምንታይ ሱቕ ኢልካ ፈቒድካልና? ንኣብነት ንስኻ እንዳሃለኻ ሲ እቲ ግጥሚ ገጢሙ ዝሃበ ሰብ ሲ ንምንታይ ፈቒድልና እዩ እኮ። እምበር ንሕና እኳ ተወሪርና ይበልና። ንኣብነት ሕጂ ከም ሓደ ትግራዋይ ኣነ ኤርትራዊ እንድሕር ብቋንቋ ትግርኛ ፊልም እንተሰሪሕሉ መን ደኣ ክሰርሓሉ? መን ድዩ ተዛራቢኡ? ናይ ምንታይ ዓዲ ኦፊሻል ወይ ከዓ ናይ ስራሕ ቋንቋ ድዩ ትግርኛ? ናይ ኤርትራ እኮ እዩ። ሶ ተተዛሪብሉ ኦፊሻል ቋንቋኡ ትግርኛ ኤርትራዊ ኦፊሻል ቋንቋኡ ስለ ዝገበረ እቲ ቋንቋ መበቀሉ ኣብ ኤርትራ እዩ ኢሉ ዝኣመነ ሰብ እንድሕር ደኣ ኣሎ፣ ስሕተት ኣብኡ እዩ ዝጅምር። እዞም ትግርኛ ዝበሃሉ ብሄራት ኣብ ኤርትራ ዘለዉ፣ ስምዓኒ ወዲ ሓወቦይ፣ ሕጂ ደጊምካ ማለት እዩ፣ ምስቶም ትግራይ ዝበሃሉ ኣብ ኢትዮጵያ ዘለዉ ክልቲኦም ተሓባቢሮም ሼር ዝገብርዎ ሂስትሪ ስልጣነ ኣኽሱም ዝበሃል ኣብ ጥንቲ እዋን ወይ ከዓ ኣብ ቀደም እዋን ዝነበረ ክሳብ ሕጂ ዋሕዚ ናይ ስልጣንኡ ዝተረጋገጸ ዘይተበረዘ ስልጣነ ዘለዎም ንኣስታት ገለመለ ዓመታት 300,000 ትብሎ ትኽእል ኢኻ፣ ደሓን 500 ዋላ በሎ ምእንታን ክሓፅረልካ ማለት እየ እምበር ተንዊሐ ኣነ መርዘን ይሒዘኩም ገለገሊኹም ማለት እዩ። ታሪክ ዘለዎም፣ መበቆል ዘለዎም፣ ሩት ዘለዎም፣ ካበይ ከም ዝመፁ ዝፈልጡ እዮም። ሶ እቲ ፕሮብሌም እዚ ንምንታይ እዩ ክሳብ ክንድዚ ዝኣክል ዘናድድ ዝኸውን? ትግራዋይ ማንነት ዘለዎም ኣብ ኤርትራን ኣብ ትግራይን ዝርከቡ ህዝብታት ሓቢሮም ክሰርሑ እንትጅምሩ እንተለዉ ንገለገሊኡ ዓወፅወፅ ዘብሎ ንምንታይ? እዚ እቲ ሪዝኑ ቀሊል ነገር እዩ። ቢካዝ እዞም ክልተ ስልጣነታት እዚኣቶም መበገሲኦም ቅድም ክብል ማለት እዩ ኦርቶዶክሳዊ ልምድታትን ሃይማኖታዊ ሌጋሲታት ወይ ከዓ ምስኡ ተታሒዞም ዝመፁ ኣከባብራ በዓላት፣ ልደት፣ ኣብ ሞት፣ ኣብ ብፅሖ፣ ኣብ መልቀስ ኩሉ ዝግበር ንጥፈታት መዓልታዊ ህይወት ንባዕሉ ማለት እዩ ካብ ምጅማር ጀሚሩ ምስዚ ዝተተሓዘ ነገር እዩ ዘለዎም። ብወገን ኤርትራ እንድሕር ደኣ ከይድና ርኢናዮ ኮይና መንግስቲ ሻዕብያ ካብ ዝመፅእ ቅድም ኢሉ ድማ መንግስቲ ጥልያን ይኹን ካልኦቶም ዝነበሩ ባዕዳዊ መግዛእቲ ገዛእቲ እንትገዝእዋ እንተለዉ ንኤርትራ እዚ እንተሳዕሪሩ ነቲ ንሳቶም ዝሓስብዎ the scramble of Africa ወይ ከዓ ምቅርማት ኣፍሪካ ወይ ከዓ ጎዛዚኻ ከም ቅርጫት ስጋ በሊዕኻያ ንኣፍሪካ ናይ ምኻድ ስራሕቲ ኣይተመቸዎምን። ስለዚ ኣብ ሕድሕድ ስነ ልቡና ንገሊኡ ትዕቢት፣ ንገሊኡ ትምክሕቲ፣ ንገሊኡ ከዓ ጃህራ ክሰቑሩሉ ግድን ስለ ዝነበረ ሰቑሮምሉ እዮም። ትሰቆሩሉ ድማ እንሆ ፍረ ፍርዩ ዓመታት ተቆፂሩ ሓደ ሓደ ደናቁር እውን እንዳፈጠረ ከም በዓል ማዕበል ክሳብ ሕጂ በፂሑልና ኣሎ። ምንም ኣይንገብርን። ንበዚ ሕጂ ግን ከምዚ ዓይነት ትሬንድ እንድሕር ደኣ ብልሙድ መልክዑ ስለ ዝመፀሲ ክቕፅል ይኽእል እዩ ኢሎም ዝኣምኑ ሰባት ተሊኦም ኖ እቶም ኣብ ደገ ተበቲኖም ነዚ ስልጣነ እዚ ከምፅኡ ክፅዕሩ ዝነበሩ መብዛሕትኦም ተወለድቲ ትግርኛ ብኤርትራ ተወለድቲ ትግራይ ከዓ ኣብ ኢትዮጵያ ሕጂ ኣብ ሓያል ፀገም ተሸሚሞም ዝርከቡ ማለት እዩ። ዋላ ህላወኦም ዘረጋገፁ ሜይቢ ዝምለሱሉ ግዜ ወይ ከዓ ትንሳኤኦም ኣኺሉ ክኸውን ይኽእል እዩ። ሶ ነዚኣቶም ዌልካም ኢልካ ምስኣቶም ተሓባቢርካ ተሳኒኻ ጠስምን ድልኽን ኮይንካ ዓዲ መስሪትካ ምንባር እንዳተመረፀ እንዳሃለወ ኖ ከምዚ ኢሉ እከለ ዝሃቦ ግጥሚ ዋ ንስኻ እኳ ሰሚዕኻዮ፣ ንስኻ እንድሕር ሰሚዕኻዮ እንታይ ገዲ እስኪ ቀፅል ንስኻ። ሕጂ እዚኣቶም ከምኡ ስለ ዝብለኹስ ጥበብ ብዓይቡ ከማን ኪኖ ስነ ጥበብ ሲ ምሻ ኣሎ። ኪኖ ስነ ጥበብ እየ ዝዛረብ ዘለኹ። ኪኖ ስነ ጥበብ ስራሓት ሲ ትግራዋይ ማለት እየ ቱርኪ ኪኖ ስነ ጥበብ። ስለዚ እንታይ ዋንቂ ሒዛ ኣርት ደኣ እሞ ኣድማሳዊ እንዲ ኣይኮነን ዶ ትግራዋይ ሓውኒ በዓል ቋንቋ ኸሲ ካልእ ከማን ካልእ ካልእ ዋላ ፃዕዳ ዋላ ካልእ እንተሃበክ እንታይ ኣሎ? ርኢና ሚለን ሃይሉ ንኣብነት ሚለን ሃይሉስ ርኢና። ከማኻ ዓይነት ኤርትራዊት የብልና። ሕጂስ ነታ ሳባስ ክትህርማ ኢላ እኳ መታን ንሳባ ክንሓኹራ። ዋይ፣ ኣቲ ከምዚ ኣይንሓኩር ኢና፣ ሓፍትና ኣይንሓኩርና መዓረይ። ድርባይ። ኣጉህያትና እንዲያ ካብ መጉሃይ ገንታሓን። ኣብቲ ናይ ስራሕ ናይ ፍቕሪ ገለመለ ትግራዋይ ዝጸልእ ህዝቢ እኳ የለን። ህዝቢ ኤርትራ እኳ ትግራዋይ የጸልእ፣ ኣምሓራ የጸልእ፣ ኣይጸላላእ እኳ እዩ ህዝቢ። ኣብዚ ክትሕርቁና ከለኹም ዘባ ኣብ ሶሻል ሚድያ ዘለኹም ተረዲእኩም ዶ? ንበለኹም ዛረብ ንሓቂ ሕጂ። ኣብ ሶሻል ሚድያ ዘለኹም ክትሕርቁና ከለኹም ንዓኹም ንምሕራቕ ኢና እኳ ኣልሚምካ ሓመድ ንገብር ነርና እምበር፣ ኣየ፣ እዚ እኮ ከምኡ እኳ ኣይፍቀድን እዩ። ህዝቢ ከምኡ ኣይፍቀድን እዩ ብመሰረቱ። ዋላ እንተዝፍቀድ እውን ግን ከምኡ ኣይግበርን እዩ። ሞኒካ፣ ከምኡ ክትርድኦ ዘለክ ባይዞይ። ሰብ 40፣ 50፣ 60 ዓመታት ኣለዎ። እንተበዚሐን 80፣ ንሳተን እውን ድኻምን ሕማምን። እዚ እኮ ጽሑፍ እዩ። ማለት ሓደ ሰብሲ ብቋንቋ ትግርኛ እንታይ ድዮም ዝብሉ? እንኮለ ምስልኡ። ምስላ እንታይ እዩ ዝበሃል? ዘሎ ሰብ ዘይመውት ይመስል፣ ዝሞተ ሰብ ድማ ዘይነበረ ይመስል ይብሉ። ስለዚ ዘለና ዘይንመውት ኢና ንመስል እምበር መወቲ ኢና። እቶም ዝሞቱ ኸዓ ዘይነበሩ ይመስሉ እምበር ቅድሚ ሕጂ ነይሮም እዮም። ስለዚ እዚ ንዓና እውን ዝምልከት ከይዲ ተፈጥሮ፣ ባህላዊ ልምድታትና እውን ናብዚ ዝወስዱ ስለ ዝኾኑ ክንፀረፍ የብልናን። ንዝኾነ ይኹን ማሕበረሰብ ማለት እዩ። ጥንቃቐ ኣባና እዩ። ብውልቀ ሰብ it's okay፣ ብማሕበረሰብ ግን ከመይ ጌርካ ማለት ናይ ሓባር ዝበሃል ፀባይ ኣሎ ድዩ? ናይ ሓባር ዝበሃል ቢሄቪየር የለን። ትሪገሩ ይፈላለ ስለ ዝኾነ ማለት እዩ። ከም ማሕበረሰብ ልምድታቶም ባህልታቶም ኢልና ንገልፆ ዘለና እቲ ኮመን ዝኾነ ነገሮም ዘንፀባርቕዎ ማለትና እዩ እምበር ናይ ሓባር ዝበሃል ፀባይ፣ ንኣብነት ሓደ ሰብ ሌባ እንተኾይኑ ሓጎስ ሌባ ኢኻ፣ ገብረ ሌባ እዩ ትብል። ብፀርፊ እናሳዕሳዕናሉ ግዜ ነይሩ እዩ። ዋርሳይ እዞም ሰባት መን እዮም መን እዮም ኢላትና ሄሉ። ንሕና ምዃንና ንሕና ኢና። ሽዑ እንታይ ተረዲእኒ ከምቲ ሰዓት ዝበልኩኺ ረሳዕቲ ሙዚቃ ኢና ንሰምዕ ዘለና። ግጥሚ መን ሰሚዕዎ እዩ? ደይን ትርጉም ደቂ ገረ ልባ። እዚ እንታይ እዩ ዘርእየካ? ማዕረ ክንደይ ዕሸላት ምዃኖም እዞም ናይ ሕጂ ዘለዉ ደረፍቲ እዩ። ብጣዕሚ ዘሕዝን ነገር እዩ። በቃ ውድቀትና ዘርኢ እዩ። You know፣ ስነ ጥበብ ዩኒቨርስ እዩ። As a philosophy፣ ብፍልስፍና በቃ ዩኒቨርስ እዩ፣ ዓለም ለኻዊ እዩ። ተጨቢጡ ናትና ደርፊ ገለ ዝበሃል ኣይኮነን። ብሓደ ቋንቋ ትረዳዳእ ምስ ትግራዋይ፣ ምስ ዝኾነ ይኹን ዓለም፣ ምስ ኣፍጋኒስታን፣ ምስ ኩሉ ኣብዚ ዓለም ዘሎ ህንዳዊ ክሰርሕ ዝግባእካ እዩ። You know፣ like ባህልኻ፣ ዓቕምኻ፣ you know፣ ሕብረተሰብካ ተላልየሉ እዩ። ከም በዓል ሜሮን ከም በዓል እዚ ዝኣመሰሉ ዝፈልጡ ዋላ እንተፀይቖም እውን እንዳፈለጡ፣ በዓል ሞኒካ እውን ከምኡ እዩ። ኣዱ ብሌና፣ ሞኒካ ኩለን ከምኡ እየን። በዓል ማዕበል ኣይፈልጡን ኣይኮነን። ማዕበል ማለት ንኸይፈልጥ ምስ ድንቁርና ቃል ኣትየ ስለ ዝኾንኩ ሲ ፀገም የለን ኢሉ ንዘለኣለም ኣብ ፅልኢ እየ ክሰብኽ ኢሉ ኣጀንዳ ሒዙ መፅሓፍ ቀሪፁ ካሜራ ኣብ ቅድሚት ኣቐሚጡ እንሆ መብራህቲ ላይት ሴት ኣፕ ገለ ኣቐሚጡ ኣማቻችዩ ማለት እዩ። ኣይ ማዕበሊኖ ሽኮር። ዝበልካያ ይደግማ። ንሳቶም ከዓ እዞም ተጋሩዋኒ ደርፍታትካ ደግሙ፣ ኣመሻሽጣኻ ዝገበርካያ ይምሸጡ። በቃ ስታይል ናይ ኤርትራዊ ኮፒ ክገብሩ ይፅዕሩ ለይትን መዓልቲ ኤርትራዊ። ሰብ ዘይሓፍር እኮ፣ ሰብ ኣይሓፍርን፣ ኣይሓፍርን። ረእይወን እስኪ። እዚ ሕጅስ እንታይ እዩ? ዝብጦ ወርቂ። ወርቂ ዶ ሓቀይ? እዚ ገይረንኦ ዘለዋ እንታይ እዩ ዝበሃል? ናይ ክሳደን ገይረንኦ ዘለዋ ማማ ኤርትርያ ሽኮር። እዚ ገይረንኦ ዘለዋ ጥልፊ። እታ ጥልፍስ ደሓን እዚኣ መብዛሕትኡ ግዜ ክትከውን ትኽእል እያ። እቲ ወርቂ ኸነ ዓዲ ወርቂ። ደሓን ደሓን በቃ ኣይ ገዲፈክን እየ፣ ምንም ኣይብለክንን፣ በቃ ፀገም የለን። ይኮፒይዎ፣ እቲ መሻሽጣና ይኮፒይዎ፣ እቲ ኣሰራርሓ ፀጉርና ይኮፒይዎ። ዋይ ዘይምፍላጥ። ካበይ ኣምፂኽንኦ ንስኽን እኮ እዩ። መን እዩ ዝኮፒ ዘሎ? ተገልበጠኒ ኢሉ ቅጫ ኢሎሞ። መን ንዓኺ ኮፒየክን ዘሎ? እንታይ እዩ? ካበይ ኣምፂኽንኦ? ንስኽንስ ዝገበርክንኦ፣ እቲ ዝገበርክዎ እዩ። ታደይ ዝገበረቶ ንስኽን ጌርክንኦ ኣለኽን። ንኣብነት ማማ ኤርትርያ ሽኮር። ሶ ካብ ማዘር ንስኽን እንታይ ትኮፒያ? ማዘር ካባኽን እንታይ ትኮፒ? ሓደ እንዲኽን። እንታይ ኢኽን ኮይንክን? ደስ እቲ ኣሜሪካ ወይ እቲ ወፃኢ ክትከዱ ከለኹም እውን ፀገም ኣለዎ ድዩ? ንሕና እኮ ክትስልጥኑ፣ ክትነቕሑ፣ ብዝሓሸ መልክዑ ክትሓስቡ ንፅቢት ንገብር ነይርና። ዋይ ኣነ ኾታ ኣነ። ሎሚ ኾነ ሓምለ ኾነ ኢሉ። ዘድለያ ሸቂጥና ትውፃእ። ንሕና ከዓ ናብ ትግራይ መኑቶ ዘድለየና ሸቂጥና ንውፃእ። እንታይ ፀገም ኣብዚ ዘሎ? ንሕና ክልቴና ሲ ብረብሓ ዘይንቕበሎ እዚ ጉዳይ እዚ። ኣነ እዚ ሓሳብ ኣነ ሕጂ እንታይ እየ ዝብለካ ዘለኹ? ኣነ ሕና ሕጂ እንታይ መስለካ? By the way፣ እዚ ተጋሩ ንዓኻ 100% ሹር ትግራይ ዶ ኤርትራ ዶ ከምዚ ዶ እዚ ክትብለኒ ኣይፅበየን እዩ። ምክንያቱ እንድሕር ብዛዕባ ሃገርካ ትሓስብ ተኾንካ ማለት እዩ። ሃገርካ ትብል ዘለካ ንስኻ። ሃገር ማለት እዚ ከዓ እንታይ ይብለና ኣሎ ማለት እዩ? ኣይ ሃገር ካብቲ ንሓስቦ ንሕና ሓሳብ ወፃእ ዝኾነ ኤለመንት ዘለዋ እያ። ሃገር ማለት ዳይመንድ እዩ። ሃገር ማለት ወርቂ እዩ። ሃገር ማለት ወርቂ እውን ኣይኮነን። ካሊእ ናይዚ ሓሳብ እንታይ ክኸውን ይኽእል መሲልኩም? ሃገር ማለት እንታይ እዩ? ብሄራዊ ኩርዓት እዩ ተይልዎ መቸስ ትኽክል እዩ። ሃገር ማለት ህዝቢ እዩ ተይልዎ እውን ትኽክል እዩ። ኤለመንት ስለ ዝኾነ ሃገር ማለት መንግስቲ እዩ ተይሉ እውን ትኽክል እዩ። ካብዚኣቶም ወፃኢ ሃገር ማለት ዶብ እዩ። ዶብካን ሉዓላውነትካን ኣኽቢርካ ምንባር ማለት እዩ ሃገር ማለት። ኣብታ ሃገር ውሽጢ ሲ የብለካ ኣለኹ ኣነ፣ ትሰምዐኒ ኣለኻ ዲኻ ንስኻ? ንስኻ ሲ ክትስዕስዕ እንተለኻ ምስቲ ናትካ ሳዕስዒት ዝስዕስዕ ሰብ ሳዕሲዕኻ ወይ ደኒስካ ወይ ደሪፍካስ እንታይ እዩ እቲ ካሊእ ሰብ ሽግር መፂዎ እምብለይ ዝብል? እንታይ ኮይኑ? ኣነ እኮ እዚኣ ኣይተመለሰትለይን። ከምቲ መንእሰይቲ ሕቶ ኣላትኒ። ወገን ትግራይ ዘለዉ ሰባት ሲ ምስ ኤርትራ ተዓሪቕናስ ክንነግድ ኢና እንተ ኢለዮምስ እቶም መራሕቲ ስታ ኮይኖም እዮም ብዝብሉኒ። ክንነግድ ክትህፍትም ኢኻ ንደልየካ ኢና ይብሉን ኣለዉ። ሓቂ ድዩ? ሓቂ ተኾይኑ ብተግባር ኣርእዩኒ እሞ ክነግድ። ኣይ ኣብኡ ኣይትነግድን ኢኻ። ብዘረባኸ ክንዕረቕ ኣለና፣ ኣሕዋት እንዲና። እዚኣ ናይ ሞላጫ ኣካይዳ ማለት እዩ። ናይ ሞላጫ፣ ናይ ያጀኮር ኣካይዳ ማለት እዩ። ኔቨር እኮ ኢልናኩም፣ ኔቨር። ሃገር ከተማዕብል ተኾይንካ ሰዓረ፣ ምስ ጎረባብትኻ ፍቕርን ስኒትን ክህልወካ ኣለዎ። ጎረባብትኻ ትግራይ ዘይኮነት፣ ጎረባብትኻ እኮ ትግራይ ኣይኮነትን እኮ፣ ኢትዮጵያ ውሽጢ እያ። ንኣብነት ኣብዛ ጎረቤተይ ዘሎ ሓበሻ እንድሕር ተኾይኑ፣ ናብ ገዛይ ከም ድላዩ ኣትዩ ኣብ ዝጠመዮ ክበልዕ፣ ተረዲኻኒ? ኣነ ብዝጠመኽዎ ግዜ ክሕግዘኒ ከፍቅደሉ እየ። ወይ ኣምፅዎ ኣብዚ ገዛ ክሕመኒ፣ ግድን ክሕመኒ ንዓይ። ወላ 10 ሻዕ ሓፍተይ ትኹን ኣደይ ኣይትኹን ክሕመኒ ንዓይ። ክሕመኒ እዩ። ዲነይ እንዳጠላዕኹ በቕሽሽትን ብኽሱም ዝመፁ እዮም ኣብዚ ዲኖም ጠሊዖም፣ ርእሶም ዝሕሞም ሕልና ናይ ስድራ ቤት ዘለዎም መፅኦም እዮም ሰዲዶም። ናይ ጊፍቲ ይኮነን ፀገም። ኣነ ብትሕትና ኢለየ ከተማ ኢለዮ። ፀገም እንተሃሊካ ብውሽጢ ንራረዳ። ፀገም ተዘይብልካ ኣነ ዝሕገዝ ተሃሊካ ክሕግዘካ ኢለ እየ። ተረዲካ? እዚ ብናተይ ያኒ እሕትራም እዚ። ካብ እሕትራም ንላዕሊ ግን ሓደ ወዲ ሰብ፣ what the fuck ርሑቕ ዝኸይድ ተኾይኑ ብሩር ካብ ትምህርቲ ኣእምሮ ዝበሃል ኣሎ። ሓንሳብ ስማርት ኣይትኹንና ንዓና። ናይ ሰብ ይኮነን። ናይ ቆልዓ ሕሰቡ። ናይ ቆልዓ ሕሰቡ። ዕድል ዝሃባ ኣብ ቅድሚ ዓይነይ ሱቕ ከምዚ እንዳበኸየት እያ። ጓለይ እንዳበለት እያ። ዕድል ከ ሕጂ ክበካ ድዩ? ምስ ሞተት እንታይ ገብረልካ? ኦ ሓፍተይ መንግስተ ሰማይ ኣዋረስካ ሓፍተይ መዓረይ። ንሱ ድዩ ዋላ ካልእ እዩ? ይረዳእኩም ባ? ብዝኾነ እቲ ጉዳይ እንታይ ድዩ? ከተማ ገንዘብ ኣዋፂኦም ሓንቲ ቆልዓ ክትሕገዝ ማለት እዩ። ነታ ትሕገዝ ቆልዓ ተባሂሉ ዝተዋፀ ገንዘብ ግን ለኣኽ ተባሂሉ ምስኡ ብዙሓት፣ ብኣማኢት ዝቑፀሩ፣ ዶላራት ተላኢኾሞ ኣይልእኽን እየ ይመልስን እየ ኢሉ እዩ። ሕጂ ንሳ እዚኣ ትዛረብ ዘላ ነታ ቆልዓ ኸ ንምንታይ ከምኡ ጌርካያ? ማለት ንስኻ ሕሙም ኢኻ፣ ንኣብነት ይሕመካ እዩ፣ ስለዚ ንፈልጥ ኣለና፣ ሽግር የብሉን። ወይ ከዓ ዝኾነ ዝሕገዝ ነገር ተልዩካ እውን ክንሕግዘካ ንኽእል ኢና። ግን ናይታ ቆልዓ ተባሂሉ ዝተውፃፀ ነገር ወይ ከዓ ዝተዋፀ ገንዘብ ዋይ ንምንታይ ወሲድካዮ እዩ? So ትኽክል እዩ ትዛረቦ ዘላ ንሳ። ንሳ ኣነ ትኽክል ኢኸ እየ ዝብለኪ ማለት እዩ። ግን እስኪ ግብረ መልሲ ዝሃቦ ኣለዎ ከተማ። ኣብዚ ዘሎ መዓት እዩ ዘሎ መስልክን። ኣብዚ ዘሎ መዓት እዩ ዘለክን ኣብዚ። ብፍላይ ኣወዳትኩም ኣዋልድ ተጠንቀቁ ማለት። እዞም ኣብዚ ዘሎ ብምሉኦም ብውሽጢ ኣለዉ ንዓካ ዝረኽቡኒ ናትክን ዘምፁልክን ወይ ከዓ ናትካ ዘምፃለይ ማለት እዩ። ብውሽጢ ማለት እዩ። ክትጥንቀቁ ኣለኩም ማለት እዩ። ንስኹም ክትጥንቀቁ ኣለኩም ምስ ከተማ ማለት እዩ። ስለዚ ኣነ ከተማ ከዓ ምስ ዝኾነ ነገር ፅልኢ የብለይን። ተረዲካሎ? ናይ ፖለቲካ ፀገም የብለይ። I love you ብርጌድ ንሓመዱ፣ I love you ድላይካ ክትከውን መሰልካ እዩ። ተዝሪኹም ተፋጉ ማለት እዩ። ኣነ ከተማ ስጋብ ደይ ፀረፍኩኻ ግን ኣብዚ ገዛ ይመፂኻ ንዓይ ተፀልመኒ። ኣብዚ ከዓ ኣሎ ናትኩም ኮፒራይት። ስለዚ ኣብዚ ናታትኩም ኮፒራይት ሒዘልኩም ኣለኹ እየ፣ ስለዚ ኣፍኩም ኣይትኽፈቱ ኢሉ የፈራርሕ ኣለዎ ማለት እዩ። ዎው፣ እቲ መጠንቀቕታ ምስቲ መልሲ ዝኸይድ ኣይኮነን ዘሎ። እዚ ማለት እንታይ እዩ ዝበሃል? ፋላሲ እዩ። ብሓፂሩ ሲ ሎጂካል ኣይኮነን። እቲ ገንዘብ እንድሕር ደኣ ናይ ብሓቂ ተዋፂኡ ኣብ ቅድሚ ሰብ ብስማዕ ልማዕ ተኾይኑ ክምልስን ነታ ቆልዓ ክልእኸላን እዩ ዝግብኦ ማለት እዩ። ሶ ከተማ ክትገብሮ ዝግበኣካ ነገር ነቲ ገንዘብ መሊስካ ነታ ሓፍትኻ ምሃብ ወይ ከዓ ነታ ቆልዓ ምሃብ ዝበሃል ነገር እዩ ማለት እዩ። ግርም፣ ኣብቲ ናይ ሎማዓንቲ ቪድዮ ነዚ እንዲ ዝመስል ክሳብ መወዳእታ ምሳይ ፀኒሕኩም ማለት እዩ። ኣብ መወዳእታ እውን ተኸታቲልኩም ሸረፈለው ኢልኩም ስለ ትኸዱ ኣዝያ ኣዝየ ዘመስግን። ኣብ ናይ ሎማዓንቲ ቪድዮ እንኳዕ ደሓን መጻኹም ኢለ ዝጀመርክዎ ፕሮግራም፣ ብኻሊእ ቪድዮ ክሳብ ንራኸብ ሰሰናዩ የስምዐና፣ ጽጽቡቕ የስምዐና። ቻው፣ ደሓና ቀንዮታ፣ ልዋም ቅነ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።